Welcome back. The Trump administration expressing some confidence on progress in hammering out a final deal with Iran, but the president isn't letting up the pressure. He's now issuing some new warnings to the regime about complying with the initial agreement reached so far. I think Iran, I can say on a sort of a different scale, is in its own way working out very well. Maybe it's hard to say just as well, but maybe almost just as well. And we're doing very well in terms of negotiating a fair and reasonable deal. If Iran doesn't live up to their agreement, or if they're not behaving, I will do what I have to do. سلام تقاطعت نايت channel كما تكونون تبوكت كونوا ناي وتر تمنيتنا بحقنانيو لومون كم وتر وقداسن وانا ونتحسوتات حزنا لكم تسينا لنا سام وداتانا يزبدا بسانا خصونا بخبر نعدم لايك نهارهم كم تو كم تسمعوا زلهم باشاي دونالد ترامب متشم نفس وقت معلتي نابي جزء خيد مخانون احنا تراي كنا مفلات تسقيمنا زلو نسن بعد دفلت اي مثلا نانيو بزحات كيلاتاتون كم زو دونالد ترامب نفس وقت معلتي نابي جزء خمس خيد تمالا بي كم زو على كابتات مال زو على قصل زغل سبا يكونون حدش مازن حزونا بحدش من قد زغيد سبيو كم تري وزر لهم حجون تمليسو نام فرهات يلو بتعادك السماع كل من وعلالو and by the way بزحات دقفتنا اسرائيل كم زو وزر له نيران دليتاتا يمالا على طريق كونس تماريخ يدي بيو من بركاخنا امريكا ريناهم زو زلونا اسرائيل دقفتي دونالد ترامب زغبرو زلو كساب حجي بإيران كم استمارخن يدو كم ذهبن تراينا هنردو نخل كالي زغون يقول مردات خنوس داين خلينا بلو دونالد ترامب دما تملسو انا زبلو زلو خون تليجيركم بزيك العالم نبكينات تمليس بومباتات كدر بخفتني بلالو ولا نتاخيبا ونا بسويسرلاند خكايت كله بسنك خمسة عينت فنو زربا نا إيران لوخات كاب تاخيبا رجيصهم نكوصو كم زغبره زذكريو I don't understand Trump are not scared of this guy ماسي كردو قالت زاربه دي سينو ولا انتي إيران بزي نجر زفرو كم زي كونو نقاطات حزب مخانم اب عقمهم زتامامنو امريكا حلفات تقبرو لهم زي الله دي كونسي تجديدات تقبرو زلا مخانا صبو غيرهم زفلطو سبات مخانم ما ينقرو يزلو تقداي so now he is also trying to تزرب كابيد بقسيو امنا تقتي مصو سلو زلو ናብ ኩናት ንክምላስ ብዙሕ ፀቕጢ ይግበረሉ ስለ ዘሎ ኮን ድኾን ገለ ነቶም ፀቕጢ ዝገብርሉ ዘሎ መዐገሲ ይኾነኒ ናይ ኩናት ምፍራህ እንተገይረ ካብ ዝብል ዝመፁ ዘሎ እዩ እዚ ሕጂ ናብ ኩናት ክምለስ ኣይክእልኒ ገለ ክገብሩ ይክእሉን እዮም ክትብል ኣይትኽእልኒ ኢኻ ኮርስ ቀዳማይ ምልክታት ናይ ፅቡቅ ነገር ድሮ ኣጋጢሙሎ ክንሪኦ ኢና እቲ ምልክታት ዝመፁ ዘሎ እውን ካብ ምንታይ ዝብገስ ምዃኑ እውን ምርኣይ ከድሊ እዩ ኩሉ እናረኣና ከለና ሓደ ኣገዳሲ ምስጢር ፀኒሑ እንዲ እቲ ምስጢር ዝወፅእ ለንቀነ CNN breaking news ገበርዎ ወይ እውን ብመፅናዕትናቶም ዝተሰነየ ሓድሽ ሓበሬታ ብዛዕባ ድሮናት ናይ ኢራን እስከስምዑ reporting of what a U.S. fighter jet pilot saw right before ejecting over Iran. His plane was shot down in April, and at the time, President Trump said it was from a shoulder-fired missile. Well, according to sources, the pilot saw multiple Iranian drones swarming and moving in a formation that looked like jellyfish. One of the sources described it as a, quote, real alien. These sources speaking to my colleagues Zach Cohen and Katie Bo-Lillis. That fighter pilot was later rescued by special forces. CNN senior national security reporter Zachary Cohn is here with us in the Situation Room with his exclusive reporting. Zach, tell us a little bit more about what the pilot described seeing and how the intelligence community is reacting. Yes, sources say that this description really shocked U.S. intelligence officials who were conducting this debrief of this pilot who was shot down and then subsequently rescued after they were shot down over Iran in April. And our sources say that the pilot was talking about witnessing multiple drones that were interconnected, with the larger drones operating above. እንታይ ይብላ ኣሎ መሲልኩም ቅድሚ ኣብ ወርሒ 4 ኣቢልና ትዝክርዎ ትኮይንኩም ሓንቲ ነፋሪት ናይ ኣሜሪካ ተሓሪማ ወዲቓ F-15 ትበሃል F-15 እያ ትበሃል መስለኒ ክልተ ፓይለት እቲ ፓይለትን ኮ ፓይለት ምስኡ ኮይኑ ነቲ ኣፅዋራ ዝትኩስን ክልቲኦም ድማ እቲ ፓይለት ቀልጢፉ ከም ዝደሓነ እቲ ኮ ፓይለት ግን ናይ ሓደ መዓልቲ ድዩ ዋላ ልዕልዩ ጠፊኡ ከም ዝነበረን ድሕሪኡ ብስፔሻል ፎርስ ገይሮም ኣድሒኖሞ ይበሃል ኣገይን ብዙሕ ነገር ክንጥንቀቕ ኣለና ምክንያቱ ንሱ ዝወደቐሉ ዝበልዎን እቲ ስፔሻል ፎርስ ኦፐሬሽን ዝገብርዎን ናይ 500 ኪሎ ሜትር ፍልይ ዘለዎ እዮም ዝብሉ እቲ ስፔሻል ኦፐሬሽን ዝተገብረሉ ኣብ ከባቢ ኢስፋሃን ነቲ ኒኩለር ክወስዱ ድዮም ዋላ ገለ ፈቲኖም ብዝኾነ ንመለስ ኣብቲ ስቶሪ እቲ ፓይለት ክወርድ ከሎ ሕጂ ምስ ደሓነ ብፍሉይ ኣብ ዝተዛረበሉ ኩነታት ኣይብለለው እንታይ ይረኺብካ ምስ ዝበልዎ ተን ድሮናት ኣብ ባክግራውንድ ትሪእዎን ዘለኹም ናይ ኢራን ክልተ ነታ ጀት እኮ እዮም ክልተ መፂኦም ሲ ከምዚ ናሓድሕደን ዝዛረባ ዘለዋ ክኸብኦ ፈቲነን ማለት እዩ ሕጂ እተን ድሮናት ናይ ኢራን ድሮናት እንታይ እንትበሃላ ወላ ሓንቲ ኣፍልጦ ዘይብለን ካብ ሓደ ቦታ ናብ ካልእ ቦታ ንኽሃርማ ምስ መላእካየን
أزيوم معبولات يكونان قصيلا كيدن جن حدقا كوضع دخل مخانن يتن أمريكا زقلص بس حجز وتصل حبريتا جن بتن درونات بعلن انتليجنت مخانن تاي مالتيو كوميونيكيت كجبر زخلا مخانن تزازات كغيرا زخلا مخانن باي ذا واي حجي تصنيحهم قصيلهم كابدو توزلو نتن فرتي وي قال هرمن زلون قبل علي حندبت ميسايلات ديكون تندرونات بعلن نتن فرتي هرمن كم زلوا يم زغلت زلو سلازي زغاطومم دما ካብ ውስጥ ተበገሰ መጥቃዕቲ ምዃኑ እዩ ነቲ ነፋሪት ሃረማ ይብልለው እዚ ዘረባዚ ብጣዕሚ ንውፅ ፈጢሩ ላብቲ ኢንተሊጀንስ ኮሚኒቲ ምክንያቱ ናይ ኢራን ወታደራዊ ዓቕሚ ክሳዕ ክንዱ ረቂቕ ድዩ ለሚጌብዩ እነዚያ ኣቐዲምና እውን ክነግረኩም እንታይ ይብሉ ነይሮም ኩናት ቅድሚ ምጅማሩ ያ ኢራን ኣለዋ 70,000 ወላ 50,000 ድሮናት ኣለዋ ግን እንታይ እምና ዓይነት እየን ብዙሕ كده نبحر بوم كبلا زغلا بزخون يقول نجار كتورد تخلين ولا تمثال ناتاون شوط راي نخطر يمبر بزح ساعة كندو عاقم زلواي مثلا زبل تحد خون مرد أتاينيرو هوي دعرز كوينات إيران أزي حياليا كل جميرا أزي حياليا أصوارات راح حيال زي كون دفاعاتهم زي تنكفيلهم استراتيجياتهم كبيريلهم ساتلايتس ناتهم حياليلهم مغنياتو بفنيسترا كأتونا جميرة درونات بفنيسترا أب سعودية إمباسنا أمريكا كرم كله اتفلور استهرمه اتي كالاي دربدي قال زهرمو exactly كل درونات مثلا مجمرة حنت كعيتا تخاليت ما لك بدحرياتها أبين كذا أتوصل له أبتي إمباس غينو ناي سي آي مدبر بوتا فليتن أو ينهري منيلو كم دينو exactly أبي كهرمهم زلهم سماس كم زكب ما عاد حدا قاد ما يريدوا سلازي إيران أمريكا إسرائيل كواي فلتو نيرهم كانوا لا ينخلنا إسرائيل قلنا أمريكا قاقيوم ما مزبا زخونة شوك يا فتيرات لهم زلا مسجزية دما تصنعوا كم زعينة حكتات كوسك جمريو دونالد ترامب أب سويسرلاند خيدو كل إيران دلي ووك قبر كله كابتيرو تبقي سهم زي كنا نبلع لنا كم معتنا ما تحكي يرا يا ممليس يرا قصلنا له نتنبلا زلنا these are زربات زوت زلو كابوش توميو سلمتاي وصالو ندحيل كادما ميس كالكوليشنس نمعرف منتاي وصوا كم مستير ندحيلكا ات حزبي ويون ت بابليك اوبينيون حدا غزي امريكا لعد قبل تنزلوا سلو دما سلو زلو نكوينا زدف اكال سلو زلو بتوم زوت زلو دما بليس تنكو ايران قلال حجر يكونتن قالنا غيرنا لنا تقصيلنا حدا غانات ناون قليل كون يكون يم زولوم زلو ملكت يم زلو that's why كل جزء كابتي CIA ديو كابتي وتحضروا بنتاغون دي قدم مستير دوت مستير متنقطعي معناته نتحقق في فلوتو أمريكا حيال يطرح يزبلو سلوزلو كله كجبر زخولي مسلم لكن انتهي بلو نيران أسوار مجمريا كل في نهاية يبلنا دونالد ترامب 700 أو 900 800 أو 900 أو دمسيس نهاية يبلنا يرنسون مثل خالناتو شو CIA كأسيلهم 700 أو مسائلات نيران هي تتنكفن نو 700 أو لانشرز متى كوسناتهم هي تتنكفن 75% درونات ناتهم لما هي تتنكفن له أبغى أقول له بقليلو أو تيوم متدالي ماله سلزي 39 مع التدبيبكا 10% كمان هيك أصل كان لهم ماله سلزي watch out وقت تبليسنا إيران نزوج هنا تمهيرهم ماله كل فليت ماله استراتيجياتهم صريح لهم ماله مورال حيزهم ماله لعلو كل دما قبل علينا زنبرات سلئي كم بحدش تمليس له نتمنى سي أنصار من قصتك العال بزح جوزنا بزح نجيرنا يدنا برنا بزبون باتات جيرنا حاجة أنصارنا سلزم لسنا يو حجو كل تزبي أنصارنا دويل له كنت إنك غلنا كم بحدش نبكينا تتمليسنا شجرنا عنا يلوم دونالد ترامب بخير غمي سلازي مرأينا تنروي زلنا دما تعب من تاي تبقيسي دونالد ترامب هر دبل دلو حجي دما نتنياهو كيد بعد هتفلت أنا يوات أنا نبزو كينات كله جمير زلو زيا حنت كابتن مرقاقص وخينا أزرخمنا هنا بس جزية مسكات قس نبلت حكي صبوا يركمت سنديو كتري ويهم أمريكا صغيرة 300 بليون إيران كحساب كبير كتب لا يتخليها we all know أمريكا 5 سنتيم كتب يدلنيا بفلا يرمان إيران 5 سنتيم كتب يدلنيا من تانك حيال زلا ماليش أنا كتحيلا يتبانيها جنزبات تحويز زلا كوبي يقولون يميرون something must be there comes a push to government زلو زي دلي وونز غيرهم زي فلت نغرات نخو غبرو زغددهم زلو قال نغر كله خلالو قال نغر دما
እዚ ንሰምዖ ንሪኦ ዘለና the smaller ones acting sort of as legs, all of these drones moving in unison, which suggested that there was interconnectivity between them. And that's something that we're told was not something the intelligence community, the U.S. intelligence community, was really tracking as far as Iran's drone capabilities are concerned. Another source characterizing the pilot's account as describing a minefield of drones. And initial reports did acknowledge the possibility that these drones could have in some way enabled the Iranians to shoot down this F-15 fighter jet, which would be a pretty remarkable moment in this conflict, given this was the first instance in which a manned U.S. aircraft was shot down by the Iranians. Now, there are some questions as to whether or not this pilot did actually see what he described as seeing in this debrief. For one, the pilot was concussed from being shot down, and two, this was actually the second time he had been shot out of the sky during the weeks-long conflict with Iran. He was one of the pilots that was hit by friendly fire over Kuwait just a few weeks before that, too. But all that taken into account, this did spark a debate inside the U.S. intelligence community about Iran's drone program and Iran's drone capabilities, and if they were able to achieve this new capability as far as the U.S. was concerned, how did they manage to do that without intelligence agencies seeing that happening? And one idea that is the most likely scenario, if this was in fact the reality of what the pilot saw, that Iran likely needed help from Russia or China in order to do this. Now, there's a trail of evidence that suggests Russia and China have both provided drone technology to መቸም ከም ትሪእዎም ዘለኹም ተሳዒርና ምባል የለን እንድዩ ኣብ ስዕረት ደይምእማን ስለ ዘሎ ኩሉ እቲ ንሪኦ ዘለና እዚ ካብታ ነፋሪት ምስ ወረደ ዘጋጠመ ኩነታት ዝነበረ እዩ እንታይ እዮም ዝብሉ ዘሎ መሲልኩም እዚ ፓይለት ርእዮ ዝብል ዘሎ ነገር መጀመርያ ሓቂ እንድሕር ኮይኑ ኣዝዩ ኣገራሚ ክኸውን መንዳ ሓጊዝዋ ቻይና ዲ ሓጊዛታ ራሻ ሓጊዛታ ከምዚ ዓይነት ብቅዓት ከመይ ጌርና ስለያናትና ክፈልጡ ወይ ከኣሉን ይበሃል ኣሎ እቲ ተሃሪሙ ዘሎ ዝምስክር ዘሎ ፓይለት ክልተ ግዜ ተሃሪሙ ኣብዚ ኩናት ኣብ ርእሲ ኩዌት እውን ተሃሪሙ እያ ነፋሪቱ ዝተሃረመት እያ ነይራ ካልኣይ ግዜ ድማ ኣብዚ ኣብ ውሽጢ ተሃሪሙ ይብልሎ ሕጂ እቲ ዝረኣዮ ካብቲ ማሕረምትናቱ ዝመፅእ ዘሎ ህውተታት ወይስ ብትኽክል ከምኡ ያጋጢሙ ዝብል ነቲ ኢንተሊጀንስ ኮሚኒቲ ዓብዪ ሽግርን ፍርህን ፈጢሩ ዘሎ እዩ ኢራን ክሳዕ ክንዲዚ ዓይነት ቴክኖሎጂ ከተማዕብል ትኽእል ድያ ተደይ ኮይኑ ከመን ሓጊዝዋ ኣሎ ማለት እዩ ኣብ ዝብል ዝተፈላለየ ሲናሪዮ ፕላኒንግ ወይ ከዓ ዝተፈላለየ ተኽእሎታት ኣብ ምግምጋም ከም ዝርከቡ እዩ ዝንገር ዘለኹ እንታይ ኢለኩም ነይራ ኣነ ቀደምቲ ኩናት ክጅምር ከሎ ኢራን ኣብ ዓለም ካብ ትፍለጠሉ ነገር እንታይ እዩ ብዙሕ ኢንጂነራት ካብቶም ቶፕ 5 ኢራን ብዙሕ ኢንጂነራት ተፍሪ ሃገር if you are producing more engineers then ኢንጂነራት ኣብዚ ሕካታ ትፈጥር ተኮይንካ ሓድሽ ነገር ኣብ ዓድኻ ክረንቡር እዩ ወላ ኢንጂነራት ናትካ ናብ ሕርሻ እንተመሊስካዮም ነቲ ሕርሻ ከማዕብሉልካ ክልተ ብዕራይ ክንዲ ዝሓርሱ ብሓደ ብዕራይ ድዮም ዋላ ብዘይ ብዕራይ ክትሓርሰሉ ትኽእል መንገዲ ክፈጥሩ እዮም ኢንጂነር ማለት ብፍላይ ድማ ምህንድስና ብዙሕ ዓይነት እንዲ ዘሎ ዋላ ባዮቴክ ኢንጂነርስ ኣለው ሶፍትዌር ኢንጂነርስ ኣለው ናይ ኩሉ ቴክኖሎጂ ኤአይ ኢንጂነርስ ኣለው ኩሉ ኣለው ግን እቲ ኤሌክትሮኒክ ኢንጂነርስ ወይ እውን ካልእቲ ቤዚክ ኢንጂነሪንግ ዝምሃሩ ሰባት እንድሕር ኮይኖም ኩሉ ግዜ ሓድሽ ነገር ናይ ምፍጣር ክእለት ኣለዎ ምክንያቱ ኢንጂነሪንግ ቤዚክሊ ሓደ ማትስን ፊዚክስን እዩ ኩሉ ድማ ንነገራት ከመይ ጌርካ ሓድሽ ቅዲ ተትሕዞም ስለዝኾነ እቲ ትምህርቲ ከምኡ ብዙሕ እንድሕር ትምህር ኮይንካ ደን ውፅኢት ከምዚ ድማ ትረክብ I remember back in the day ኣብ ኤርትራ 2002 ኣብ ዩኒቨርሲቲ ዝነበርናሉ ኢንጂነሪንግ ኮሌጅ ኣብ ኤርትራ ማለት እዩ ክነግረኩም ዝነፍዑ ተምሃሮ እዮም ዝኣትዉ ነይሮም ኣብቲ ሳይንስ ዝበሃል ሳይንስ ን ኣርትስ እንዲና ኢልና ኣብ ክልተ ንመቕሉ ነርና ኣብቲ ሳይንስ ዝበሃል ዝበለፀ ነጥቢ ዘለዎ ሲቪል ኢንጂነር እዩ ነይሩ ኣባና ሲቪል ኢንጂነር ቀዳምነት እዩ ዝወሃቦ ስለምንታይ ሲቪል ኢንጂነር ይፍቶ ነይሩ እንድሕር ኢልኩም ድማ ኣብ ኣስመራ ኣብ 2098 ገለ እንታይ ነይሩ ዓዲ ሰግዶ መዓት ስራሕ እዩ ነይሩ ዓዲ ሰግዶ ኢልካ በዚ ማይ ተመና ኢልካ መዓት ህንፃ እዩ ነይሩ ስለዚ ኢንጂነር ድሕሪ ኮይንካ ኣብ ካልኣይ ዓመት ኢኻ ስራሕ ትጅምር እዮም ዝብሉ ካብ 96 ዋላ ጀሚሩ ኩሉ ግዜ ህንፃ ነይሩ ስለዚ ሲቪል ኢንጂነር ማለት ቀልጢፍ እዩ ስራሕ ትረክብ ዳትስ ዋይ ድማ ዝነፍዑ ሰብ ናብ ሲቪል ኢንጂነሪንግ ኣዝዩ ከቢድ እቲ ትምህርቲ ከርፋሕቲ ህይወት ናቱ ብዙሓት ናብያቱ ነይሮም ድሕሪኡ ኤሌክትሪካል ኢንጂነሪንግ ወላ ኤሌክትሪካል ኢንጂነሪንግ ከምኡ እዩ ነይሩ መካኒካል ኢንጂነሪንግ ሰለስተ ዲፓርትመንት ነይረን ኢንጂነሪንግ ኣባና ማለት እዩ ራብዓይ ድማ ነይሩ ኣግሪካልቸራል ኢንጂነሪንግ ዝበሃል ካብቲ ቦታ ትፍልዩ ኣብቲ ናይ ሕርሻ ማለት እዩ ኣግሪካልቸራል ኢንጂነሪንግ ሰው ኦልሬዲ እቲ ኢንጂነሪንግ ኣገዳስነት ከም ዘለዎ ካብ መጀመሪኡ ፈሊጦም ነይሮም ጥራይ ዘይኮነ ዝበልዑ ተምሃሮ ናይ ኤርትራ ኣብ ኢንጂነሪንግ ይኣትዉ ነይሮም
I'm really not sure ኣብ ማይ ነፍሒ ምስ ከደ እቲ ኢንጂነሪን ናበይ ገፁ ኸይዱ ኣይፈልጥን እየ ዘይፈልጦኻ ክዛረብ ኣይከልኒ ኣብ ርግፅ እቲ ኢንጂነሪን ሰፊሑ ከም ዝኾነ ይሰምዐ ግን ኣነ ከለኹ እቶም ኢንጂነራት ኣዝዮም በላሕቲ ተምሃሮ እዮም ነይሮም ከም ሰብ ማለት እዩ ንፍዓቶም ዝበለፀ ዘምፅኦም ናብ ኢንጂነሪንግ ዝኣትዉ ነይሮም on top of that እሱ ጥራይ ዘይኮነስ በላሕቲ ናብ ኢንጂነሪንግ ተእቲኻዮም ናይ ስራሕ ዕድላት ተወሲኽካሎም then don't be surprised ፅቡቅ ነገር ተመፂካ ሓድሽ ድሮን ተተሰሪሕልካ ሓድሽ ቴክኖሎጂ ተተሰሪሕልካ ሓድሽ ዲጋታት ተተሰሪሕልካ ክትግረም የብልካ ባይ ዘ ወይ ዝኩሉ ዲጋታት ናይ ኤርትራ ዲዛይን ዝገብርዎ ዘለዉ ካብ ዜሮ ዝመፁ ይመስለኩም ኢንጂነራት ናይ ኤርትራ እዮም ኣነ ይዝክር ክልተ ኢንጂነራት ነይሮም ማስተር ፕላን ናይ ከረን ዝሰርሑ ነይሮም ተምሃሮ ከለዎ ኦልሬዲ ደቂ ከረን እዮም ክልቲኦም ምስቲ ሓደ ፃዕዳ ነይሩ ነቲ ማስተር ፕላን ናይ ከረን ዝገብር ዝነበረ እቶም ምስ ዝሰርሑ ዝነበሩ ክልተ ደቂ ከረን እዮም ሓደ ወዲ ከረን እዩ እቲ ሓደ ድማ ከባቢ ከረን እዩ ግን ተምሃሮ ከለዉ እዮም ኣብቲ ፕሮጀክት ጀሚሮም ድሓር ድማ መወዳእታ እውን ከም ዝሰማዕኩ ኣነ ሓደ ከባቢ እንዲ ዋላ ክልቲኦም ከባቢ ነቲ ማስተር ፕላን ናይ ከረን ዝገበርዎ ሰብ እዮም ዲስ ወር ጀስት ስቱደንትስ ንፍዓት ተምሃሮ እዮም ነይሮም ግን ተምሃሮ እዮም ነይሮም ተምሃሮ ከለዉ ኣብቲ ፕሮጀክት ጆይን ገይሮም ቀፂሎም ድማ ሓደ ነገር ከብርሃልኩም ኢለ the more we invest እቲ ኢንጂነሪንግ ዝበሃል ኩል ምዃኑ ተፍሊጥና ኢንሰንቲቫይዝ ተገይርና ኣሎ ከምዚ ኩል ማለት ኢንጂነሪንግ እዩ እንድሕር ተባሂልካ ኣነ ዩኒቨርሲቲ ክመሃር ከለኹ ክብሪ ኣለዎ ሶ ኢንጂነሪንግ እዩ ዝመሃር ንፉዕ እዩ ንፉዕ ከዓ ክብሪ ነይርዎ ኣነ ክመሃር ከለኹ ኩሉ ግዜ ዝብለኩም ኣብዛ ዓዲ እውን ከምኡ እዩ ንፉዕ ተምሃራይ ኣብዚ መራ እዩ ዝኸብር ኣብዚ ስዊዘርላንድ this is also እቲ ሓደ ካብቲ ንሓደ ሕብረተሰብ ንቅድሚት ኤክሰል ንክገብር ንክውንጫፍ ዝገብሮ ነገር እንተሎ እሱ እዩ ንንፉዕ ሰብ ተኽብር ዘይተኽብር at some point ኣብ ኤርትራ እንታይ ዝብል ማይንድሰት ኣተሓሳስባ መፅኡ ነይሩ ነፊዕካ ምንታይ ክትከውን ዘይ ኣገልግሎት ኢኻ ክትከውን ገለታት ዝብል ኣዘራርባ እዚኦም ኣዘራርባ እዚኣቶም ቀተልቲ ኣዘራርባ እየ ዝብሎም ቀተልቲ ሕብረተሰብ ዝርምሱ ኣዘራርባ ስዊስ ክመፅእ ከለኹ ኣነ ተሰዲደ ማለት እዩ መጀመርያ ትምህርቲ ዝበሃል ኣንፈት ስለ ዘይነበረ በዓል ዲግርን በዓል በትርን ዲ ዋላ በዓል ድግርን ኩልና ሓደ ኢና እናበሉ ዝብድዑ ሰባት ሰምዐ ነይረ ሓቆም እዮም ከዓ ሓደ ኮይና ነርና ኣብቲ መጀመርያ ወላ ሓንቲ ኣንፈት ናይ ትምህርቲ ነበረን ኣብዛ ዓዲ ምክንያቱ ቋንቋም ጀርመን እዩ ኣብዛ ዓዲ ካ ዝፀንሓና ገዲም የለን ስለዚ ጋህማህ ንብል ነርና ሓደ ይኮናን ከዓ ድሕሪ ግዜ ድሕሪ ዓመትን ገለን ኣነ ዕድል ረኺበ ዩኒቨርሲቲ ክቅፅል ረኺበ ኪኢለ ማለት እዩ ገይረ ድማ ቀዳማይን ካልኣይን ዲግሪ ገይረ ፍሉይነት ማለት ኣይኮንኩን እንታይ ማለት እዩ ንትምህርቲ ብሉፅነት እንድሕሪ ሂብካ ኢንጂነራትን ደኳትርን ካልእ ስፔሻሊስትስን ትፈጥር ዝያዳ ኣነ ኣብዚ ኢንጂነሪንግ እንዳ ኣብቲ ሳይንስ ድማ ኣብቲ ሜዲካል ዶክተርስ ክኸውን ይኽእል ካልእ እሱ ኣገደሲ እዮም እሶም ከዓ ባዮቴክኖሎጂ ፋርማ ገለ መላቡ ኣብዚኣቶም ኣብቶም ሪል ነቲ ቁጠባ ክቕየሩ ዝኽእሉ ኣብ ሕርሻ ኢንጂነሪንግ ድዩ ፕላንት ሳይንቲስትስ ድዮም ኩላቶም ነቲ ቁጠባ ሪል ዘገልግልዎም ኣብኣቶም ፎከስ ንግበር እንተተገይሩ እቲ ሃገር ቻይና ዝገበረቶ ቻይና ቅድሚ ለትሰይ ቅድሚ 15 ዓመት ገለ ኩሉ እቲ ካሪክለም ናቶም ተጠቢሎም ቀደም ሳይንስ ዶ ሳይኮሎጂ ዶ እንግሊሽ ዶ ገለ ዶ እናተባሃለ ማራይ ኩሉ ተጠቢሎም ሕጂ ሳይንስ ኣብቲ ስቴም ዝብልዎም ሳይንስ ማትስ ኢንጂነሪንግ ን ቴክኖሎጂ ኣብኡ ጥራይ ክኸውን ኣሎ እቲ ትምህርቲ ካልእ ሕራይ ቆቁሩብ ክትገብረሉ ትኽእል ኢኻ ኢሎም ንዑ ምስ ገበሩ ድማ ዝትሪእዎ ዘለኹም ኤሌክትሪክ ካርስ ዋላ ቴክኖሎጂ ኤአይ ኳንተም ኮምፒውቲንግ ወትኤቨር ሰማይ ተሰቂሎም እንታይ ማለት እዩ እቲ ፕሮግራሚንግ እቲ ትምህርቲ ናትካ ነቲ ሕብረተሰብካ ይቕይር መንግስቲ ኤርትራ ኣብ ዝቐረባ ነቲ ካሪክለም ከም ብሓድሽ እውን ሪኢንቨንት ክገብርዎ ይብሉ ኣለዉ ኣይሆፕ ነዚ ኩሉ ኣብ ግምት እትዮም ንዑ ዘድሊ ነገር ይገብርዎ ይኾኑ ምስ ኣምባሳደር ቢንያም ግርማይ ሃይለ ዝገበርኳ ኢንተርቪው ከትኩም ስምዕዋ ኣብዚ ጉዳይ እዚ ዝያዳ ተሳቲፉ ስለ ዝነበረ ዝበሎ ነገር ነይርዎ ስለምንታይ ካብታ ኣረስተ ውፅአኩም ኣለኹ እዚ ናይ ኢራን ኣቺቭመንት እዚ ዓወታት ናይ ኢራን ንሪኦ ዘለና ትምህርቲ ንዓና እዚ ሃው ከም ሓደ ሃገር ን40 ዓመት ኣብ እገዳ ዝነበረ ንኣሜሪካ ናይ ዓለምና ሱፐር ፓወር ሾክ ክገብር ዝኽእል ቴክኖሎጂ ሒዙ ዝፀንሕ ኣሎ ምክንያቱ ኢንጂነራት ስለ ዘፍረየ ኢንጂነራት ድማ እምንን እንጨይትን ኣላጊቦም ገለ ነገር ይፈጥሩልካ and this is what we are witnessing ንመለስ ኣብቲ ናይቲ ኩናትን ወረ ኩናትን ዝብልዎ ዘለዉ ንመለስ ሶሪ ካብቲ ስቶሪ ውፅአኩም ግን ነቲ ዛንታ ምስቲ ህልው ኩነታት ክተዋሃደ ተኽኢልካ እዩ ንዓና ከም ኤርትራውያን ክጠቕመና ዝኽእል Well, you want to remember that at the start of this war, when the bombing campaign was taking place, we were allowing Iranian tankers to come out of the Gulf and sell their oil on global markets. And the reason is quite straightforward. We needed all the oil we could get on global markets. And it wasn't until President Trump put the blockade on the strait that we cut off, in large part, the flow of Iranian oil.
into global markets. Now, what's different here is that they can sell those barrels of oil in dollars, and that's different. And the question you want to ask yourself is, why is President Trump doing this? And the answer is, in large part, because Iran won the war, and this is one of their demands. We simply have no choice if we want to shut this war down. The Iranians have made a number of demands. ፕሮፌሰር ጆን መርሻይመር ሓደ ካብቶም ኣለዉ ዝበሃሉ ስኮለርስ ናይዚ ጉዳይ እዚ እዩ ፖለቲካል ሳይንስ እንታይ ዝብል ዘሎ እዚ ኩናት እዚ ካብ ዝጅምር ኢራን ኩሉ ግዜ ሓደጋ ምስ ወረደትና ነይራ ኢሉ ኩናት ጅምር ምስ ኣበለ ድሕሪ ዝተወሰነ መዓልቲ ዶናልድ ትራምፕ ኣብ ታሪክ ተራእዩ ዘይፍለጥ ውሳነ ወሲኑ ኢሉ እንታይ ስቐ ንፀላኢኻ ኣጊድካያ ዝነበርከን ዓመታት ኩናት ምስ ጀመረ ነዳድናቶም ንክሸጡ ኣፍቂድሎም ኢሉ ፀላኢኻ ከዳኸመልካ ኢኻ ትደሊ ኢሉ ግን ኣብዚ ኩናት ዝፍሉይ ነገር ንርኢ ኣለና ኢሉ ኩናት ጀሚሩ ሶም ምስ ገበረ ኢራን ነዳድናትኩም ክሸጡ ትኽእሉ ኢኹም ተባሂሎም ቅድሚ ኩናት ተኸልኪሎሞ ዝነበሩ ስለምንታይ እንድሕር ኢልካ ኢራን ነዳዲ ናይ ዓለም ስለ ዘንቀፀቶ ስለዚ ኢራን እናተዋግኣትካ ከላ ገንዘብ ንክረክብ ተገዲድካ ተፍቅደሉ ምክንያቱ እሱ እንተደየርካ ቁጠባ ዓለም ዝገደደ ሓደጋ ስለ ዝመፅእ ስለዚ ካብ መጀመሪኡ ኢራን ብጎረሮና ሒዛትና ስለተበገሰት ከይፈተና ሓለፋታት ክንገብር ተገዲድና ኢና ውግእ ምስ ጠጠው ምስ በለ ለንቀነ ኩሉ ገዳል ኢልናልኩም ኣለና እንተበልና እንታይ ዘገርም ኣለዎ እዩ ኣብ ኩሉ መድረክ ኢራን ክንቋፀሮ ዘይንኽእል ካርታት ክትጠቀም ጀሚራ ዶናልድ ትራምፕ በዚ ተሓዲድን ብፈኸራኒ ነቲ ኩናት ክውደወደ ጀሚሩ እምበር ብዙሓት ክኢላታት ኢሎም እዮም ኣብተን ቀዳሞት 48 ሰዓታት ተጣዒሱ ኢሉ ነተንያሁ ከም ዝተፃወተሉ ኣብተን ቀዳሞት 48 ሰዓታት ተረዲእዎ ግን ንግረ መንገዱ ካብኣ ተኽዎ ሃዲደ ፈኪራ ክወፃየ ብምባል እምበር ቂምታ ከም ዘለዎ ኣብ ልዕሊ ነተንያሁ እዮም ዝነግሩ ተፃዊትሉ እዩ ተፃዊትሉ እዚ ኩናት እዚ ክውዳእ ዘይክእል ምዃኑ ዶናልድ ትራምፕ እንታይ ዲ ለና ቀዳመይቲ መዓልቲ ክልተ መዓልቲ ምስ ተዋግአ ድዩ ዋላ 3 መዓልቲ ንሕና ዳ እንታይ ፈሊጥና ወሪድና ንቀጠር ዶ ንኢማራት ዶ ይሓርምዎም ደይልና ኢልዎ ኣይፈለጠን he didn't know that he didn't thought through ክሳዕ ክንዱ ዝሓስብ ሰብ ኣይኮነን ኩሉ ሰብ ይፈልጥ ነይሩ እዩ ኢራን እንቲፈልጥ ነይሩ ዘይኮነሲ ነጠንቅቕ ነርና ኢና ንግሆ ምሸትን ከም ይብል ነይሮም if you touch us we're going to touch you ንኣኻትኩም ተደረኺብና ኣብዚ ከባቢና ዘሎ ረብሓታት ናትኩም ዕፃ ክንገብረ ኢና ካብ ሕጂ ፍለጡ ደብዳቤታት ንኩሎም ሰዲዶም ነጊሮሞም እዮም ሶ ዶናልድ ትራምፕ ኣይበፅሑ እቲ ሜሞ ስለዚ ከይበፅሑ ስለ ዝፀንሐ ሾክት ኮይኑ ሾክ ኣብ ርእሲ ሾክ እዩ ዝመፀ ነይሩ ብዙሕ ግዜ ሾክ ኣጋጢሞ ኣብዚ ኩናት እዮም ዝብል ኣብ ገለ ፖይንት ባይ ዘ ወይ ነጊረኩም ነይረ ዎል ስትሪት ጆርናል ዘውፅኦ ነይሩ ካብ ምሕር እቲ ኩናት ስለ ዘዕበዶ በቃ መረረ ጥራይ ኮይኑ ምኒን ስለ ዝኾነ ኣይትንገርዎ ተባሂሉ እቶም ወታደራውያን ሓላፍቲ ንዶናልድ ትራምፕ ፀብፃብ ገዲፎሞ ንሽተይ ነግርዎ ኣይነግርዎን እዮም ነይሮም ቢካዝ ክፃወሮ ኣይከኣለን እዚ ዲስ ኢዝ ሪያሊቲ ኣብቲ ኩናት ካብቲ ውሽጢ ዋይት ሃውስ ዝወፀ ሓበሬታ ነይሩ ስንታይ ማለት እዩ ዶናልድ ትራምፕ ኣብ ኩሉ ስተጅ ተሳዒሩ ኣብ ደገ ኮንካ መፍካርን ገለ እንዳይኮነ ኣብ ባይታ ኢራን ቤላ ገይሮም እዮም ሓሪሞሞ ኩሉ እዚ ሕድገታት ዝገብሮ ዘሎ ድማ ነቲ ዝብሎ ዘረባ ዘይኮነስ ነቲ ተግባራት ኢኻ ክትርኢ ዘለካ ተግባራት ናቱ ድማ ናይ ዝተሳዕረን ናይ ዝተማረኸን ዳ እምበር ናይ ዝተዓወተን ናይ ሰዓረን ከም ዘይኮነ በዓል ፕሮፌሰር ጆን መርሻይመር ኣሜሪካ ንሓዋር ሓያል ኮይና ክትነብር ዝምህለሉን ዝሰርሑን ዝእመነሉ ዘለው እዩ እዚ ተሓጒሱ ከም ድብለኩም ዘለኹ ይከውን ድብል ዘለኹ የመስለኩም ወይ ፀረ ኣሜሪካ ከይመስለኩም ጆን መርሻይመር ኣሜሪካ ሱፐር ፓወር ኮይና ክትቅፅል እዩ ዝደሊ ሱፐር ፓወር ንኸይትኸውን ቀንዲ ዕንቅፋት ኮይንዋ ዘሎ እስራኤል ይበሃላ እዩ ነዛ እስራኤል ትበሃል ጉሒፍና ኣብ ረብሓና እንተንኸይድ ነርና ዝወዳደረና ኣይመሃለወን እዩ ዝብል ግን መራሕትና ስቱቢት ስለ ዝኾኑ ኣብ ዩክሬን ንዘየድልዮም ኩናት ዘየድሊ ገንዘብን ንዋትን የዕንውለው ኣብ ሕጂ ድማ ኣብ ኢራን ፈፂሙ ንዓና ስጋት ዘይኮነ ሃገር ዘይተኣደነ ገንዘብን ንዋትን ዝናን ስትራቴጂካዊ ፖዚሽን ናቶምን ይኸስር ኣለው ኢሉ ብሰንኪ እዚ ዕንደራ ናይ ኣሜሪካ ድማ ኣሜሪካ ቦታኣ ትኸስር ኣላ ቅድሚ 3 ዓመት ንቻይና ከውድቕዋ እዮም ባህል ነይሩ ሎሚ ንቻይና ይሓስብዎን እዮም ዘለው ንኢራን ዘይከኣልካ ንቻይና ዘይሕሰብ እዩ ምክንያቱ ብቁፅሪ ህዝቢ በሎም ብጥሙርነት በሎም ኢራን ኣብ መንጎም ሓጎስ ጎፅ ኣሎ ቻይና ግን ሓንቲ ፒስካ እንተጌርካ ሓፍ ዝብል ህዝብን ሰራዊትን ዘለዎ ሃገር እያ ሓካት ሃይማኖቶምን ባህሎምን ገለመሊኦምን ቻይና ትማሊ ድኽነት ቆሪሶም ዘይድረሩ ዝነበሩ እቶም ዓበይቲ ዳይተ ዓዲ ቆሪሶም ዘይድረሩ ዝነበሩ ሎሚ ሪኦም ዘይፈልጡ ቴክኖሎጂ ዝረኣዮም ነዚ ዝገበረሎ መንግስቲ ሕማቕ መንግስቲ ኢሉ ሓደ ኣብ ኣሜሪካ ዘሎ ህዝቡ ኣብ ፅርግያ ዝሓድር ዘሎ ከምኡ ኢልዎም ከኣምንዎ ኢልኩም ተፅበዩ ኣብ ዓይንኻ ሕክምና ሪኢኻ ዘይትፈልጥ ፅርግያ ሪኢኻ ዘይትፈልጥ ጎቦ ን1,000-2,000 ዝኾኑ ነባሮ ንክኸውን 1 ኪሎሜትር ዝኾን ቢንቶታት ብጎቦታት ሰሪሑ ፅርግያ ዝሰርሕ ዘሎ መንግስቲ
ዲሞክራሲያዊ ምጻልካን ኢልካ ክትእምነ ትኽእል it's impossible ስለዚ ንቻይና ከመይ ገይሮም እዮም ክኸልዋ እቲ ጥሙርነት ዘለዎም ተሓድነት ዘለዎም እቲ ዲስፕሊን ናይቲ ህዝቢ እዚ ኣሜሪካ ንቻይና ትክትክሎ ኢልካ ዝሕሰብ እውን ኣይኮነ ክፅይቁ ክፍትኑ ይኽእሉ ይብሉ ነይሮም እንጂ ግን ድከኣል እውን ኣይኮነን እሱ ንኢራን ተደቂ ኢልካ you just have to shut up and go home ኬድካ ኣብቲ ከባቢ ዓድኻ ክትዓርድ ኣለካ ይብሉ now this is not the only case there is also another ሓደ ዘገርም ፍጻሜ ዘጋጠመ ንሱ ድማ ናይ ኢማራት እዩ Italy signs Iran deal at Versailles and major diplomatic breakthrough. The U.S. and Iran sign deal ahead of schedule. U.S. and Iranian presidents sign deal aiming to end war. You've probably seen it everywhere by now. The Memorandum of Understanding has been signed. But that means one thing. Payday has arrived in Tehran. But watch out, this isn't just any payday. We're talking about what could potentially be the windfall of their lives. Take a close look at the numbers. About $300 billion in a reconstruction fund. Another $100 billion in funds that have been frozen and are now being released. And add to that everything Iran will be able to earn by selling crude oil, gas and other products to the rest of the world thanks to the lifting of sanctions. And let's not forget the future toll on እንታይ እዮም ዝብሉ ዘለዉ ኢራን ከቢድ ኩናት እዮም ይሕሊፎም ሕጂ ግን ቀውዕናቶም በፂሑ ዝብለኩም ዘለዉ ቀውዕናቶም ንፉዕ ዓረስታይ ኣብ ቀውዒ ዝከሓስ ኣይኮነ እንዲ ንፉዕ ተምሃራይ ድማ መወዳእታ ዓመት ዝከሓስ ብልጫ ብምውሳድ ማለት እዩ ኢራን ድማ ሳላ ዝፀዓሩ ሎሚ ሓደ 100 ቢልዮን ዝኸውን ገንዘቦም ተሃጊሩ ዝነበረ ክፍትሓሎም እዩ ካብ ብዙሕ ቦታታት ማለት እዩ 300 ቢልዮን ድማ ትዲል ተተፈፂሙ ክኸፈሉ እዮም እዚ ገንዘብ እዚ ብዙሕ እዩ ካብኡ ንላዕሊ ግን ነዳድናቶም ፔትሮኬሚካልስናቶም ብዘይ ዝኾነ ይኹን መንገዲ ክሸጡ እዮም መዓት ገንዘብ እዚ ካብኡ ንላዕሊ ኸ ወሽመጥ ሕርሙዝ ኣብ ኢዶም እዩ ዘሎ ተደልዮም ቶል ክገብሩሉ ይኽእሉ እዮም ክገብሩሉ ምዃኖም ድማ ነጊሮም ኣለዉ ስለዚ ኩሉ ዝደሚርካ መዓት ገንዘብ ክትረክብ እያ ሃገር ኢንጂነራት ኣለዋ ፃዕራም ህዝቢ ኣለዋ በልሕ ህዝቢ ኣለዎም ኢንዳስትሪያል ቤዝ ኣለዎም ሳይንቲፊክ ቤዝ ኣለዎም ገንዘብ ተወሲኽካሉ አንስቶፐብል ጠጠው ክብሉ ዝኽእሉ ሃገር ኣይኮኑን እዚኦም ሶ ነዚ ኩሉ ኣብ ግምት እቲኻ ሃገራት ዓረብ ብፍላይ ከም በዓል ኢማራት ዳመሰላ ጥራር ዓብላ ነይረን ሕጂ ተረዲቦም ኣሎ ኣሜሪካ ኣይተጥሕኖም እስራኤል ኣይተጥሕኖም ጅን ዕፍሪት ኣይተጥሕኖም እንታይ ዳ ክትንብርካ ከለካ Now watch. the Strait of Hormuz. Well, sorry, it's not a toll, it's service fees. Visual politic community, the lean times are over. Although, you know how these things go, and how Trump in particular handles numbers. They're saying 300 billion. We'll see how it turns out. But one thing is clear, if this agreement is implemented and a follow-up agreement is reached, Iran is going to make a killing. Which is basically why people in Israel are saying things like this about the agreement. Trump's deal is a catastrophic capitulation to Iran's aggressors, leaving Israel vulnerable and constrained. When it comes down to it, as always, the devil is in the details. And in this agreement, there may be one very important detail, because it seems the first party that may have started dispersing the funds, even before anything had been signed at all, was not the United States, it was not Europe, it was the United Arab Emirates. According to Reuters, as of 12th of June, the UAE had already paid $300 billion to Iran, and according to the same source, they expect to disperse between $10 billion and $20 billion more. Mind you, this is something the Emirati government has categorically denied, but the source exists, and there's a buzz that this might be the direction things are heading. And just consider how shocking this is. Okay, this is very important. እንታይ እዮም ዝብሉ ዘለዉ ሃገራት ኸልጅ ኣሜሪካ ትኸዶ ዘላ መንገዲ ይርዩ ኣለዉ ሙሉእ ዘበኖም ኣሜሪካ ክትከላኸለሎም ብቐንዱ ድማ ካብ ኢራን ክትከላኸለሎም ዘይተኣደነ ገንዘብ ከፍ ኢሎም ወታደራዊ ቤዛት ገይሮም ትራንኩል ይነብሩ ነይሮም things have changed now how did ብኸመይ ተቐይሩት ነገራት ንሪኢልካ well ኢራን ስዕራ ወፅያ ኣላ ተዎ ጽላዮ በሎ ኣይትበሎ it doesn't matter ንስኻ ኢልካ ዲኻ ኣይበልካን ኣይኮን ኢራን ተዓዊታ ንዘይ ተዓወተ ሰብ ገንዘብ ኣይትኸፍሎን ኢኻ ንዘይ ሰዓረካ ሰብ ካሕሳይ ትቦን ኢኻ ተተሳዒሩ ዳንተ ክትገብር ወላ ተወፅዑ ከሎ መሊስካ ነቲ ተሪፍዎ ዘሎ ቀደም እኮ ክልተ ዓዲ ተተዋጊዮም ትዝሰዓረ ነታ ዝሰዓረ ዓዲ ደቂ ኣንስትዮ ናታ ሃጊሩ ይወዞም ነቶም ደቂ ተባዕትዮ ድማ ይቐትሎም ነገራት ናቶም ሪጅራሲዮን ተደልዩ ነታ ዓዲ ይገዞ ተደልዩ ድማ ንኩሉ ራሲዮ ወይ ዝኸይ ከምዚ ነይሩ ትኸለ ስለዚ ተተሳዒርካ ካሕሳ ዝበሃል የለን ካሕሳ ዝወስድ ዝሰዓረ እዩ ከም ድሌቱ ድማ ይወስድ ሶ ኢራን ስለ ዝሰዓረት እዚ ነገር ዝውሃባሉ ፋይን ሕጂ ሓደ ካብቶም ኣብዚ ኩነታት እዚ ኣብ መንቀራቕሮ ዝኣተወ ኣብዚ ዓቕሙ ዝፈተነ ኣብ መንቀራቕሮ ዝኣተወ ኢማራት ዝበሃል እዩ ግን ስቲል ኢማራት ዝበሃል ካብ ክትሓስቦ ትኽእል ወፃኢ ክኸይድ ዝኽእል ሃገር እዩ ስምዕዎ ሕጂ ድሮ 3 ቢልዮን ዶላርስ ኣብ ቅድሚ ኣሜሪካ ኣንፈታ ምስ ፈለጡ ብድሕሪ መጋረጃ ንኢራን ረኺቦም ዘቕረታ ግበሩልና ገንዘብኩም ክንበኩም ኢና መዓት ገንዘብ እዩ ዘለዎም ናይ ኢማራት ኢማራት እዚ ኩሉ ሃብቲ ናይ ዱባይ ናይ ኢማራትን ሓደ ዓብይ ክፋል ናይ ገንዘቦም ካበይ ከም ዝመፅእ እዮም ዝነብሩ ካብ ኢራን እዩ ዝመፅእ ኢራን ኣብ እገዳ ስለ ዘላ ኣማራፂ ሲኢኖም
ببزح حرت أنسر كنا تسرقوا بإمارات يوم زنقص عاصن يرون إمارات دم بستفل عليه من قد يرب حلم نيران أبزوا نزي إيران أبتكو طبعا عالم تتمليسا ناب إمارات زخيت جنزب ونكو قد ليه سلازي زون حدا سلازي إمارات بستخل من قد مس إيران كعرقوا لهم نتي وطبعا إيران كتقامل تخينهم سلازي إسرائيل بحيفكا مقحف كوز كألا يكونن مس إيران زمدنا متعرّي ناي جدنا يندحنتنا طو أمريكا هتدحنهم كم زي تغل إسرائيل كتدحنهم كم زي تغل ريا مالو أوكي كتكلا خلالكات غلي عقل أتنا سكيورتي ترتنات كان كتفتحي تغلنا Because we're not talking about Qatar, we're not talking about Oman, we're talking about the UAE, the country that, until 4 days ago, was one of the most belligerent toward Iran. And we're not exaggerating. Just a few weeks ago, the news we were hearing was very different. The UAE wanted to go all the way against Iran. And now, whether repayment was made or not, what we're seeing apparently is a slightly different atmosphere. Check out this from just a few days ago. The United Arab Emirates wants to force Hormuz open and is willing to join the fight. Gulf State begins effort to persuade U.S. and others to open waterway by any means necessary. And they didn't just stop at words. Not at all. In fact, certain reports have now been leaked that confirm this. The Emiratis actively participated in the conflict. The United Arab Emirates carried out dozens of سنتاي زبل زلو قد مزن أبزس قمت زممتهم أمريكا إمارات مالتيو مجمريا انتهى اليوم نيرم نتكوينات بحيل انه كفتحوا بزح فتينهم يوم قال لك كابتن بحيل كفتح ابقولنا امريكا ابقولنا اسرائيل كوينا يلا نورر ولا سراويت نتو قالنا بلد بزح فكيره ولا سراويت كنسدد نغلينا هجرات خليج كا يلا تحوس ابزي نزل امريكا حجزوا قليلا سعوديه سوري بات سوري اين قبرنا الى قطر او يلا نيلهم دبلوماسي اوكي نخالقن عميه بلنا دليتون يبلنا يلو عمان بمسرتها تحسبوا يلهم الساطم اسرائيل كانوا حافكوا في لما مود اتاق اسرائيل ودونالد ترامب حد مسجمره اوكي هدمان دحرقينا اقدمنا كنهدم زلنا دا نحن عندنا امريكا دا من كتكف كوينو نحن نابزي ابا فنجانا ايران سفيرنا زلنا بمبال ان زياده كحسايبهم ديم قال ارقخ قبرو زفتن زلو يم وصيتنا تدما بزي حجن ريو زلنا حدا كابتي امارات زبحال ምናልባት እዛ ሃገር እዚኣ ንዓና ኣብ ፖለቲካናትና ይኹን ኣብቲ ፀጥታ ድሕነትና ሃገርና እውን ትኾነ ዓብ ተራት ፀዓት ሃገር ስለዝኾነት ደገፍና ኮይና ምፀላእትና ኮይና ማለት እዩ እዛ ሃገር እዚ ክትሓዝ ዘለዎ ሃገር እዩ ኣነ ክሪኦ ከለኹ ሸለል ክበሃሉ ዘይክእል እዩ ፍሌክሲብል እዩ ብጣዕሚ ሓደገኛ ኣካይዳ ዘለዎ እዩ ምክንያቱ ሽርክነት ዝበሃል ዝግድስ ኣይኮነን ኣብይ ኣሕመድ በሻረፍቲ ኮይኑ ኣሎ በት መሻረፍቲ ኣይኮነን እዚ መሐመድ ብን ዛይድ ሽርክነት ዝበሃል ኣይፈልጥን እዩ ጀስት ጊዜያዊ ረብሓናቱ በይነ የሳልጥ ራዩ ሕጂ እዚኣ ስምዕዋ ምስ ኩላቶም ወላ ምስ ክልተ ተፃረርቲ ክሰርሕ ፀገም ዘለዎ ኣይኮነን I wish somebody can handle this country. But crude oil now accounts for only 22% of its economy. It extends a hand to Ukraine as a security partner. Well, perhaps we shouldn't be all that surprised. After all, the UAE is a country of impossible contradictions. Take a look. It's an oil state, but crude oil now accounts for only 22% of its economy. It extends a hand to Ukraine as a security partner while becoming the favorite haven for the money of Putin's oligarchs. And it's Washington's best friend in the entire Gulf. Yes, but in 2024, it joined the BRICS Plus alliance. How can this make sense? Well, because the UAE follows a very unique foreign policy doctrine. It's known as multi-alignment. This doctrine is the antithesis of another movement you're surely familiar with, non-alignment, which emerged during the Cold War. The idea of not siding with anyone, neither the United States nor the Soviet Union, essentially stands እንታይ እዮም ዝብልኹም ዘሎ መሲልኩም እዚ ሃገር እዚ ምስ ኩሉ መሻርክቲ and only few people can do this ንኣሜሪካ ኣብ ሙሉእ ጋልፍ ቀንዲ ፓርትነር ናቶም ምሳያ ልዕሊ ስዑድያ ልዕሊ ማን ማለት እዩ ቀዳማይ ፓርትነር ናቶም ምሳያ ምስ እስራኤል ፓርትነር ኮይና ኣላ ልክ እቲ ኮንትራዲክሽን እቲ ተገራጫው ነገር እዩ ምስ ኢራን ቀንዲ ነጋዲት ምስ ኢራን ኢንፋክት ኢራን ነቲ እገዳናታ ንመህደሚ ብኢማራት እያ ትወፅእ ተርዲኹም ክሳብ ዝውግዝ ጅምር ብዱባይን ብኢማራትን እዮም ገይሮም ካብቲ እገዳ ናይ ኣሜሪካ ዝሃድሙ ነይሮም the same ኢማራት ድማ ንእስራኤል ኣብ ኣብርሃም ኣኮርድስ ኮይኖም ሓዛ እያ ስለዚ ኢራንን እስራኤልን ሕለፍያ ዝኾኑ ፀላእቲ ክልቲኦም ምስ ክልቲኦም ክሰርሕ ፀገም የብላ this is typical ኢማራት ራሽያን ዩክሬንን ኣብ ከቢድ ኩናት እዮም ዘለዉ ምስ ክልቲኦም ትሰርሕ ራሽያ ዓብ ፓርትነር ናቱ እያ ንዩክሬን ድማ ሴኪሪቲ ፓርትነር ናቶም እያ ምስ ክልቲኦም ትሰርሕ ናይ ካብ ክልቲኦም ድማ ትረብሕ ካብ ክልቲኦም ረብሓ ኣለዋ ንቐፅል ቻይናን ኣሜሪካ ኣዝዮም መሻርክቲ እዮም ካብ ክልቲኦም ትረብሕ ካብ ኩለን ሃገራት ናብ ብሪክስ ክትኣቱ ከላ ኣሜሪካ ፀቕጢ ክገብር ንስዑድያ መራዮም ፀቕጢ ገይሮምላ ናብ ብሪክስ ከይትኣቱ ንስዑድያ ፀቕጢ ገይሮምላ ንኢማራት ከ ይክንጎ ንስኻትኩም ድሌትኩም ክገብሩ ትኽእሉ ኢኹም
ንስዑድያ ግን ብዙሕ ጸቕጢ ተገይርላ ተሪፋ ካብቲ ብሪክስ እዩ ዝበሃል so what we are witnessing እዚ ሃገር እዚ ብፍጹም ምስ መን ክሰርሕ ኢና ማይ ክኸይድ እንታይ ክገብር እዩ ዝግድሱ ሃገር ኣይኮነን and now they have figured out ኢራን ዝበሃል ሃገር ኩሉ እንደራናቶም ምስ ኢራን ኮይንካ ተደይኮይኑ አንጻር ኢራን ደዋፅእ ከም ዘይኮነ እቲ ዘገርም ድማ ነዚ እውን ክቕይሩ ምስ ኢራን እውን ክሰርሑ ሕጂ ኩነታቶም ክዕርዩ እዮም ገንዘብ ኣብ ዘላታን ረብሓ ኣብ ዘላታ ፅኽፍ ዝብሎም መራሕቲ ይኮኑን ሃገር ኣይኮኑን ከምዚኦም ዓይነት ሃገር ድማ ኣተሓዛ ክተፀብቐሎም ኣለካ because ሓደ ብዓይነ ኣእምሮኻ ክትበፅሖ ዘይትኽእል ደረጃ ቁጠባ ናይ ገንዘብ ኣሎ ስለምንታይ ከምኡ ኮይኑ 1 ሚልዮን ዘይከውን ህዝቢ ዘይተዓደን ሃብቲ ዝኩሉ ኣብ ዱባይ ዝኣተወ ገንዘብ ዝኩሉ ንኣብነት ኣቡዳቢን ዱባይን ክልተ ሃገራት እዮም ክትብሎም ትኽእል ኢኻ እዚ ናይ ኣቡዳቢ ንግስነት ነዳዲ ብብዝሒ ድሸይጥ ነቲ ኩሉ ገንዘብ ድማ ነቲ ዱባይ ንሱ ይገዝእዎ ኣዲኹምሎም ነቲ ገዛውቲ ይገዝእ ብሕሱር ይገዝእ ነቲ መሬት ይገዝእ ሽዑ ዳርጋ ናይ ዱባይ ሃብቲ ብዓቢ ክፋል ናብ ኣቡዳቢ ይኣትዩ ሕጂ እቲ ኣቡዳቢ እንድሕር ሪኢኹሞ ከባቢ 2 ትሪልዮን ትኸውን 2 ትሪልዮን እዩ ዝብለኩም ኣብ ሶቨሬን ፋንድስ ኣለዎ ከምዚ ዝተቐመጠ ገንዘብ ማለት እዩ ኣብኣ ከሎ ንኣብነት ቁጠባ ናይ ስዊዘርላንድ 500 ቢልዮን ወይ 600 ቢልዮን ክትብል ትኽእል ኢኻ 500 ወይ 600 ቢልዮን ኣብ ጅቦም ኣሎ ማለት ግን ኣይኮነን መሬት ክሸጡሎም ወይ ነገራት ክሸጡሎም ገለታት ናይዞም ኢማራት ግን እቲ ገንዘብ ኣብ ስታክ ማርኬት እዩ ዘሎ ጀስት ዊዝን ሰከንድስ ሸይጦም ገንዘብ ክቕይርዎ ዝኽእሉ እዮም እንታይ ንማለት እዩ ክንዲዚ ዝኣክል ገንዘብ እንተለካ መዓት ዕንደራ ክትገብር ዕድል ኣለካ that's why ድማ ነፍስ ወከፍ ሃገር ምስ ኩሉ ዕንደራናቶም ናብኦም ድመፅ ዘሎ because they have cash is king ካሽ ዘለካ ገንዘብ ብዙሕ ተራ ኣለዎ ብርግፅ ገንዘብ ኩሉ ነገር ከም ዘይገብረካ ኢራን ምሄራቶም እያ ኢራን ክንዶም ገንዘብ የብላን and boy their technology is powerful ስለዚ ንኢራን ክሕዝዋ ክፍትን እዮም ምስ ኢራን በቃ እስኹም ይኹን ጎይቶትና ክብሉ ክጅምሩ እዮም because that's what they do ከም ትሪግዎ ዘለዎም ንራሻ ንፑቲን ማራስ ኸይኻ በቃ ሳላኻይና ደልና ዛ ዓይነት እዩ ንቻይና ኸይትካ we are just with you ስኻትኩን ፍሉ ኢኹም ንኣሜሪካ ኸይትካ ዶናልድ ትራምፕ ኣሚን ንስኻን ተደይትብላ ዓለም ኣይመሃለወትን ነቶም ሰለስተ ሓያላት ሒዝካ ሽዑ ኣብ ሱዳን ዕግርግር ኣብ ሶማልያ ዕግርግር ኣብ ሊብያ ዕግርግር ኣብ ሱርያ ዕግርግር ኣብ የመን ዕግርግር ድሌትካ ትገብር ገዳይ የለ ፀገም የለ ፅልዋይ የለ ገሌ የለ በቃ ከም ድሌትካ ትኸይድ ማለት እዩ ገንዘብ ተለካ ከምዚ ናይ ኢማራት እናሓመስካ ከም ድሌትካ ክትቅፅል ትኽእል ኣይሆፕ እዚኣ ነገር እዚኣ ቁሩብ ትለይ ይመሃሩ ኣነ እኳ ክመሃሩን ከይመሃሩን ኣይብልኒ ግን ኤርትራ ኣብቲ ዲፕሎማስያዊ ዓይንናታ ብፍላይ ምስ ግብፂ ዘለዎም ኣት ሰም ፖይንት ነዚ ሰብ እዚ ኣብ መስመር ክእትዎ ወይ ምሳና ክሰርሓሉ ዝኽእል መንገዲ እንተዝፈጥሩ ናይኖ ገለገለ ሰባት ኣለዉ በዓላት ትበለጥ ኢማራት መን ያገለ ዝብሉ ኣነ ክሞም ኣይኮንኩን ዋላ ምስ ኣብይ ኣሕመድ ተተረዳድዮም መንግስቲ ኤርትራ ምስ ኣብይ ኣሕመድ ተተረዳድዮም ፀገም የብለን ገለ ሰብ ውይ ክብል እዩ ኤርትራን ኣብይ ኣሕመድን ተታዕሪቖም ኣነ ውይ ክብል ኣይኮንኩን መንግስቲ ኤርትራ ምስ መንግስቲ ኢትዮጵያ ምስ ኣብይ ኣሕመድ እውን ተታዕሪቑ ኣይ ሃቭ ኖ ፕሮብለም ሰላም እየ ዝደላኒ ናተይ ረብሓ ነጊረክም ኤርትራ ሰላም ትረኽበሉ እዚ ኩሉ ግንባር ዘሎ መንእሰይ ኣብ ንቡር ሂወት ዝምለሰሉ መንገዲ ምፍጣር እዩ ምስ ግብፂ ሽርክነት ክንብል ከለና ግብፃውያን ኣብ ዓድና ክመፁና ደስታ ስለ ዘለና ኣይኮነ እንታይ ዳ መንእሰያትና ኣብ ግንባራት ክበሉ ስለዘይደሊ ፀላይና ኣብ በረኻታትን ኣብ ፀሓይን ኮፍ ኢሉ ንፀላይ ኻይቱ ምነየሉ ኢኻ ጉዳይ ሃገር ስለ ዝኾነ እምበር ስለዚ እሱ ክቕይረሉ ዝኽእል ኩነታት ኣሎ ኣይ ኣም ፎር ኢት that's why ድማ እዚ ሃገር እዚ ንኣብይ ኣሕመድ ሓደ ካብቲ ኢንፊጅን ዝገብረሉ ዘሎ ዘተባብዖ ዘሎ ስለ ዝኾነ ንሱ ድማ እዚ ሃገር እዚ ምስ ግብፂ ሲሪየስሊ ዓሚቕ ዝኾነ ቁጠባዊ ሽርክነት ስለ ዘለዎ ከምታ ንኣሜሪካ ሓደ ቀንዲ ፀላኢና ዝነበረ ዝብድለናን ዝሃስየናን ዝነበረ ንዑ ክንዕግስ ክኢልና ዘለና ነዚ ሃገር እዚ እውን ክንዕግሶ እንተንኽእል ነርና ክንደይ ፅቡቕ ነይሩ እየ ዝብል ኣነ ምክንያቱ ከም ትሪእዎ ዘለኹም እቲ ገንዘብ ልዕሊ ዓቕሙ ከም ዝመጣጠር እዮም ዝገብርዎ ዘለዎ እንዲ ገንዘብ ድማ ሓደጋ ሱዳን ህያው ኣብነት እያ ከመይ ዝበለት ሃገር ኣብ ከመይ ዝበለ ኩነታት ወሪዶም ኣለዉ ሊብያ ከመይ ዝበለት ሃገር ኣብ ከመይ ዝበለ ኩነታት ወሪዳ ኣላ የመን እውን እንተኾነ ከመይ ዝነበረ ሃገር ኣብ ከመይ ወሪዱ ኣሎ ስለዚ እዚ ህያው ኣብነት እዩ እዚ ሃገር እዚ ገንዘብ ስለ ዘለዎ ንነፍሱ ከይተተንከፈ ደም ከይተፀየቐ ረሃፅ ከይተፀየቐ ሃገርካ ክዕኑ ዝኽእል ድሮናትን ገለ ነዕጢቑ ሽግር ክፈጥረልካ ዝኽእል እዩ ስለዚ ነዚ እውን መዐገሲ እንተዝግበረሉ ማለት ብሓይሊ ዘይኮነ ዋላ ብዲፕሎማሲ ባይ ደ ወይ ኢማራት እኮ መሻርክትና እያ ነይረና ቅድሚ ኩሉ እኮ መሻርክትና እያ ነይራ እዚ ብልፅግና ሓፍከፍ ዝብል ዘሎ እምበር ቅድሚ እኮ ኤርትራ እያ ነይራ ኣብ ዓሰብኩ እዮም ነይሩ ፍርጋት ሰይ ስለዚ if they can figure out ገለ ነገር ክግበር እንተዝኽእል እውን ኣብ ማይ ምፀላእኩም ምክንያቱ እዚ ሃገር እዚ በዓል ኣሜሪካ መፂኦም እሺ ዝብልዎ እንተኮይኖም we better deal with them as well at some point on the sidelines. Well, here the idea is exactly the opposite. It's not about not aligning with anyone. It's about aligning with everyone at the same time, weaving a network of ties with. Anyway, ካብዚ ተበጊስና ሓንቲ ነገር ክበኩም እየ ኣብዚ እንታይ ክንሪኢና መሲልኩም ናይ ፓኪስታን መራሒ
ናይ ኢራን መራሕሲ ናበይ ከይድሉ እዮም ዝብሉ ዘለዉ ናብ let me give you a context, a little bit of context. Give me a second. حنت دي أمك بكون كتهذا سلز اللغة. There was this story. دي اسمه عمو. President Masoud Pezeshkian has met Pakistan's Army Chief of Staff Asim Munir. The two are discussing regional developments and efforts aimed at reducing tensions. Pakistan, along with Qatar, have been mediating the US-Iran talks. Pezeshkian is also holding discussions with President Asif Ali Zardari and Prime Minister Shehbaz Sharif. Pakistan says the visit will focus on strengthening relations. نا إيران بريزيدنت نا إيران مسعود بزشكيان زمرح لوخ نا باكستان أتيو خمزلون أكل نايتي مغطلتا تكنيكاوي زررب نايتي أب سويسرلاند استفتمي دروتي بريزيدنت زمرح لوخ نا باكستان أتيلو تفل عليه conversation يسي قبرالو أنت نقرقنا قاتي مابو زتري وزلون بريزيدنت نا إيران زي بريزيدنت مسعود بزشكيان أب باكستان زقاتو مغنقركم look at this honorary doctor هبامو نايلبي سرجانيو ترجمون له نايلبي دكتور يو بريزيدنت نا إيران سي نايلبي دكتور يو he's a real doctor like medical doctor so a Pakistan دما ناي كبر doctorate honorary doctorate يبامو مالتي I mean نا إيران مرحتي زيوم كاونتيون كبهالكلو it's not an exaggeration نفسه كفى أبتل علوي كاليبا زلو أبتل علوي درجة نايت بوليتيكا زلو عمي صغيرة تبرتو زلوي نابنتي chief negotiator زلو زلو تقاليبا professor of university محمد موراندي إذا أبزنا مسألكم البروفيسور كل جزء أبحر يونيفرسينا نمر تيران يونيفرسينا نمر كلتين إله. He is أبال نايت بارلياما بايتويو كم دما أجد داسي كفال نايتي وتدراو كم فوني نير. جن بروفيسور يدما ساكت كم دنا يبي دكتور ده يكونه real دكتور مالته like serious هون academic credentials اللو كم سري هو زلهم دما مسعود بزشكيان honorary دكتور هبامو أب باكستان مالتيو. It's beautiful مالت he's one of the نزقول كينات كايت كله voice of reason يبلو كابتم نتوم وتهدراين حلفتنا تأخرتون عصرت جزية رجع نكبلو زحت الزنبرة نبحكي بزح عدنا قوزة رفيه تذكروا تقينكم أبقى بوينتون نوح دبدأ بس اللي بالنسبة أمريكا إحنا صلاتكم ما يكوننا تفاعتكم ندلي شكركم ندلي يكوننا إحنا سلام بسلام حقرنا كنا محاضر حقرنا كنا معبل ندلينا تميدياناتكم كل جزية كم سيد أو أنت جيرز قلت أنا زلكم سبعة يكونان please watch out open your eyes there's a big manipulation أنت أرناز جبر زلو نحنا نحماكم ندلي هزبي أيكونان مرحلتنا إيران ناي تفاعتنا ناي أمريكا ويونا هزب أمريكا أنو وتندلك كي مسلوكم يلو تبدأ بس يفلون يرزقرتو عنكم and يقبوي كم زعينة honorary degree كبوا مقالهم تم باكستان it's really something special and بزحات سبعة دماء حقوسوا مالتنا زي مرأيهم كم يزبلوا scholars مخانهم دماء لما جماعة زعكل نقبروا زلنا it's beautiful مالت كابتو كوينات دوز وطرح كمان فلوي دكتوريت كتبهم كبر كتبهم زقباء كوين يسمعني they deserve it and again these are also the part of the نايت زقبر زلو كونتاتيو معناته أمريكاويان are sick and tired of the بيتنا إسرائيل تدفيهم زخدوه زلو about what the war is or isn't. It's that there was a war at all. Never forget, this was absolutely a war of choice that may or may not have happened if a Democrat was in office. The reason we got this war is because a Republican was president, and the Republican Party is controlled by Israel. This is a war that did not have some obvious precipitating cause. Iran was not a threat to the United States, did not pose an imminent threat to our interests. There was really no reason for us to fight this war for our own sake. تريو دلهم زحادة كابتم strong voices كبيت زخونك على زدربي زكوينات زي بفتسم نربح أمريكا استقبر يكونن دونالد ترامب بمرجو زعته بفتسم دما نحنا كمرسو خلنا دونالد ترامب ناتو دقاف سلزنبره قوبي زكاة علي تاماغات بالقوبي أبقد نسبة زكاة علي أنا دونالد ترامب كمرسو خلون كوكسكسل خلون وجز بهالكمس سلزي كونه ناب أمريكا ترى تكيرو make America great and America first إسرائيلنا أنا نابو تكيرنا
እዚ ሕጂ ወሪድና ዘሎ ግን ፈፂምና ንሕና ዘይተጸበናዮን ዘይደለናዮን እዩ ዝብል ዘሎ ሕጂ ስምዕዎ እንታይ we selected this conflict because it benefited Israel and the Gulf countries. Period. End of story. Trump was feeling himself because of the success in Venezuela. Trump was maybe convinced to do this by the Zionists that surround him, which is a uniquely Republican phenomenon. And so we chose selectively to engage in a very ambitious regime change war with no plan B, no exit strategy, no clear objectives. And the war is an utter disaster. It's an utter strategic disaster. It's unambiguously a defeat, a surrender. It is causing and will cause economic problems and political problems. And not only is that bad enough. Oh boy. ንፍዕ ተዛረባዩ ኸ ትዘገረእቲ ዘሎ ፀገም ኣዝዩ ንፍዕ ተዛረባዩ ተኸተልትናቱ ፀዓዱን መንእሰያትን እዮም that's a big problem in America ፀዓዱ ኣኽረርቲ ሪፐብሊካን ኣሜሪካ ፍረሽ ዝብሉ ጥራይ ጸለምትን ህንዳውያንን ክጓሓፍሎም ዝብሉ እዮም ሰዓብትናቱ ስለዚ ንዶናልድ ትራምፕ ካብቲ ሃርድ ኮር ቤዝ ናቱ እዩ ዝሃርሞ ዘሎ ነቶም ናሽቲ ብፍላይ እንታይ ዝብል ዘሎ እዚ ኩናት እዚ ብፍጹም ንዓና ረብሓ ኣይኮነን እዚ ኩናት እዚ ቶም ደገፍቲ ናይ ጽዮናውያን ኣብ ንዶናልድ ትራምፕ ተቆጻጺሮሞ ዘሎ ነቲ ሪፐብሊካን ፓርቲ ተቆጻጺሮሞ ዘሎ ንሳቶም ደፊዮም ንረብሓ እስራኤል ዝገበርዎ እዩ እዚ ሰብ እዚ ብፍጹም ረብሓ የብሉን ኣሜሪካ ፍጹም ረብሓ የብላን እዚ ኩናት እዚ ድማ ኮምፕሊትሊ ናተሳዒርና ፕላን ቢ የብልና ኤግዚት ስትራቴጂ የብልና መዋጽኦ የብልና ገለ ንገብሮ የብልና ውርደትን ሕፍረትን ጥራይ ተደይ ኮይኑ ኣሜሪካ ኣብዚ ኩናት ዝረኸበተ ነገር የብላን ኣብ ካልእ ቪድዮ ድማ ነጊረኩም እየ እንኳ ሓጎሰኪ ኢራን እንኳ ሓጎሰና ተሓጒስና ኢና ጽቡቕ ገበርኩም እዚ ኩናት እዚ እስራኤል ከም ትንብርክኽ ጌርኩም ኢኹም ስለዚ እንኳ ሓጎሰኩም ሳላ ስረኹም ዓለም ከማን ትንፋስ ረኺባ እናበለ ቪድዮ ዝገበረ እስራኤላውያን ገለ ካብቶም ኣብቲ ሊስታ ናይቶም ምናልባት ምቕታል እንተሎ ኣብቲ ሊስታ ኣትዮም ዘለዉ ሓደ እዚ ሓደ ካብቶም መልሓሱ በሊሕ እዩ ኣእምሮ ሻርፕ እዩ ጸላኢኻ እንተኮይኑ ሽግር እዩ and he's hammering them ካብ ሚድያ ከልኪሎም መረዩ አብርሃም ቦልግለ ይዛረብ ዘሎ ካብ ዩቲዩብ ካብ ከለ ኩሉ ብሎግ ገይሮም ማዕት ችግር ይትገጥሙ ግን መልሓሱ ድማ ዘይትመውት እያ ጻዕዳ ስለ ዝኾነ ካይትንከፍኒ ጸሊም ተዝኾነ that would be different story ጻዕዳ ስለ ዝኾነ ሕጂ እዚኦም ከምዚኣቶም ክትንስኡ ከለዉ ኢኻ ትኽየፍ እስራኤል ሓደጋ ክኾኑዋ ዝኽእሉ ልክዕ እዚኣቶም እዮም ስለዚ and this is the problem right now ኣብ ኣሜሪካ ዝረአ ዘሎ እቲ ኩነታት ካብ ኢራን ነቲ ኩነታት ኣሜሪካን ጌር ቀይራት እስራኤልን ኣሜሪካን ሓትሕዶም ኣብ ኣሜሪካ ድማ እቲ ፀረ ትውግእን እቲ ንውግእ ዝድግፍን ናሕትዕዱ ከም ዝበሃል ኣጌራቶም ኢራን ትዛዕበ ዓወትናታ እቲ ኩናት ኣብ ውሽጣዊ ኩናት ናይቲኣቶም መሊሳቶ and this is one of the biggest success ብየማን ረእዮ ብፀጋም ብዘየገድስ እቲ ዝዓበየ ዓወት ኣብዚያ እዩ ዘሎ and I think this is also ኣብ መፅሓፍቲ ናይ ታሪክ ብፍሉይ ተመዝጊቡ ክሓልፍ ዝኽእል እዩ ኩላቶም ዝብልዎ ዘሎ እስራኤል ዝበሃል ኣብዚ እዋን እዚ እቲ እንኩ ንዓና ሽግር ኮይንና ዘሎ እዩ ንዑ መግቲ እንተዘይጌርና ድማ ኣኺለናዩ መዋፅኦ የብልናን ኩሉ ግዜ ካብ ኩናት ናብ ኩናት ካብ ዕንወት ናብ ዕንወት ካብ ሽግር ናብ ሽግር እናኸድና ዳ እምበር ፍጹም ረብሓ ዝበሃል ክህልወና ኣይኮነን እዮም ዝብሉ ዘለዉ and this is something that nobody can change ወላ ሓንቲ ዝበልካ እንተበልካውን ክትቅይሮ ዘይትኽእል ኩነታት ኢና ንርኢ ዘለና ደገርም ጥራይና ንርኢ ዘለና President J.D. Vance announced that Iran has agreed to allow IAEA inspectors into their country. President Trump posted on Truth Social this morning, in part saying if they did not agree to this, there would be no further negotiations. The Iranians today put out a statement of their own saying this. We neither had a meeting with the Director General of the International Atomic Energy Agency, nor do we have any plan for the agency to inspect Iran's nuclear facilities damaged as a result of the U.S. military aggression and the Zionist regime. Fundamentally, there is no procedure in this regard. ሓደ ዓብይ ዘይምርዳእ ድማ ኣብዚ ዝረአ ዘሎ እንታይ እዮም ዝብሉ ዘሎ እንዳ ዶናልድ ትራምፕ IAEA ዝበሃል እቲ ናይ ነቲ ኒውክለር ዝቆፃፀር ኣካል ኣትዩ ክርእዮ እዩ ንሱ ድማ ቀልጢፉ ስጉምቲ ክገብር ዘለዎ እዩ ንሕና ወሽመጥ ሕርሙዝ ክንከፍት ከለና ወይ እውን እቲ ገንዘብ ከነፍቅድ ከለና ኢራን ድማ ነቲ ተዓዛባ ኣካል ክትእትዎ ኣለዋ ዝብል ዘረባ ብተሪር ክዛረብሉ ቀኒዮም ኣበርቲዖም ክጉስጉስሉ ቀኒዮም ኢራን ከንታይ ኢላ ሶሪ ብዛዕባ እዚ ዝተሰማማዕናዮ ነገር የብልናን ናይ IAEA ወላ ናይ ጅንዕፍሪት ዝኣቱ የለና ብዛ ዓዲ ንኸምኡ ዝረኸብናዮ ኣካል የብልና ዝተሰማማዕናሉ ጉዳይ የብልናን በዓላቶም ፈጢሮም ዘይተዘረበ ዘረባ እናሸናኸሩ ሓፍኮፍ ከብልዎ እዮም ዝፍትኑ ዘለዉ ፍጹም ፍርህ ከም ዘይብሎም ካብዚ ኢኻ ትርኢ ኣሜሪካ ወላ የጉርዑ ወላ ይበሉ ወላ ጥራዕራዕ ይበሉ ንሕና ዝግድሰና ኣይኮነን and this is ስለምንታይ ከምኡ ይብለሉ because they can ስለ ዝኽእሉ ፕሮፌሰር ጆን መርሻይመር ይብል ፀኒዕኮ ነው ኣሜሪካ ቀንጣ ፍርህ የብሎም ወላ ሓንቲ ፍርህ የብሎም ስክፍታውን የብሎም ኩሉ እዚ ዝገብርዎ ዘሎ ባይታ ዝገንዘብ ከምዚ ረኸም ዝበሃል ዘሎ ሓለፋ ኣይኮነን ግዴታ እዮም ዝብልዎ ዘሎ
ትሪገር ካዮ let's go back ኣብቲ ስታቱስ ኮ ንመለስ ከምታ ዶናልድ ትራምፕ ዝበላ ድማ ወርሒ 7 እንተ ፍርቂ በፂሕና ነዳዲ ናይ መብዛሕትኡ ሃገራት ክውዳዩ and then they will have a big trouble ስለዚ again they have all the cards in their hand ባብኤል መንደብ ድማ ይተንከፈን ኣሎ ስለዚ ኢራናውያን ነቲ ኩነታት ኩሉ ከም ጻዕዳ ኢዶም አንቢቦም ኣለዉ ዶናልድ ትራምፕ መጠን ግዜ ዝኸደ መጠኑ ሽግሩ ከዓቢ ስለ ዝኾነ he will be more desperate more ጭንቀትን መዋጥርን ክሕዘዩ ዘይደልዮ ነገር ክገብር ክግደድ እዩ ዘይደልዮ ማለት ኣብቲ ዲልሲ መሊሱ ሕገታት ክገብር መመሊሱ ንዕኡ ዘይምችእ ነገራት ክፍጽም ክግደድ እዩ that's why ድማ ሳቶም ቀስ ኢሎም ተረጋጊዮም ንሕና ርጊ ኢልና ኢና ንኸዶ እዚ መንገዲ ሸበድበድ ዝበሃል የለን ብለው ሸበድበድ ንዓኻ እምበር ንሕና ሸበድበድ ዘብል ምክንያት ይብልና ቀስ ኢልና ክንበፅሖ ንኽእል ኢና ይብሎ and this is going to be very interesting to watch and ክንሪኦ ኢና መቸም ተንሱሳ መዓልቲ ከመይ ኢለን ከም ዝውዳው ንድዕለን እየን anyway ናይ ሎሚ ኣርእስቲ ሰብ ዝኾኑ ዲና ፕሊስ ላይክ ግበሩ ርእቶኹምን ሓሳብኩምን ድማ ግደፉ ካልእ ንዞባና ብዝምልከት ድማ ክምለሰኩም ኢና thank you